ማም ጥራሕ ከይኹን እዩ። ኦኬ፣ ሓንቲ ነገር ክነግረክን ዝደሊ ኣነ እንታይ እያ፣ ነብስኽን ኣልዕላ። ኦኬ፣ ኣነ ነብሰይ 40 ፓውንድ ወሲኸ ነይረ። ኦኬ፣ it doesn't matter። መጀመርያ እቲ ብላሲንግ ዘለና ክንርኢ ኣለና። ኩሉ ሰብ ጽዒሩ ከምጾ ዘይክእል ውላ ዝኣበዮ ብዙሕ ኣሎ። ቀዳማይ ነገር ከረድኣክን ዘለኒ፣ I know ትፈልጦ ኢኽን፣ ሪማይንድ ገብረክን ዘለኒ። ኦኬ፣ ማም ምዃን ናይ እግዚኣብሔር ህያብ እዩ። ኦኬ፣ ኩሉ ክህበካ ስለ ዘይክእል፣ ገሊኡ ክንደይ ጽዒሩ ዝረኽቦ ዘይክእል። ኦኬ፣ ነብሲ ምርጓድ፣ ነብስኻ ምቕያር ማለት ከዓኒ እቲ ሲምፕል ዝኾነ ነገር ባዕልና ክንቅይሮ ንኽእል ነገራት እዩ። ኦኬ፣ ጊቭ ኣፕ ኣይትግበራ፣ ነብስኽን ኣይትጽላኣ፣ ነብስኽን ኣይተማርራ፣ ኣበላልዓ ክንቀይራ፣ ስፖርት ምስራሕ ግበራ። ኦኬ፣ ኣብ ገዛ ኮንኪ ምስ ጓልኪ ድዩ ምስ ወድኺ ኮንኪ እንዳሰዓምኪ ብነብስኺ ጥራሕ ጂም ምኻድ ኣገዳሲ ኣይኮነን። ኩሉ ግዜ ይብለክን እየ። As long as እስኺ ሓሳባትኪ ኣክቲቭ ምዃን፣ ኣብ ገዛ ብዘለኪ ብዓቕምኺ ጽቡቕ እንዳበላዕኺ ኤክሰርሳይዝ እንዳሰራሕኪ ክትገብርዮ ነገራት ክቕይሮ፣ ሃብት ናት ክቕይር ኣለዎ። ኦኬ፣ እዚ ኸዓ ናይ ዲፕሬሽን ድሕግዘኪ፣ ፖስትፓርተም ዘሎ፣ ናይ ፖስትፓርተም ናይ ጓል ኣንስተይቲ ደሎ ናይ ሓራስ ጭንቀት ኣሎ ብድሕሪ ምስ ሓረስካ። ኦኬ፣ ኩሉ ጓል ኣንስተይቲ ኤፌክት ገብራ እዩ። ኦኬ፣ ስለዚ ስፖርት ምግባር ከዓኒ፣ ስፖርት ኤክሰርሳይዝ ምግባር ከዓ ንጓል ኣንስተይቲ ኣገዳሲ እዩ። ኦኬ፣ ካብ ኩሉ ነገር ከድሕነኪ ስለ ትኽእል። ስለዚ go for a walk, drink water, eat healthy፣ መግብኺ ዕርዮ፣ ማይ ስተይ፣ ሽኮራዊ ነገራት ግደፍዮ፣ ጻዕዳ ባኒታት ግደፍዮ፣ ፓስታታት ግደፍዮ፣ ፋስት ፉድ መግቢ ግደፍዮ። ኦኬ፣ ኩሉ ነገር ንነብስኺ ደስ ደይብለው፣ ቀልጢፍካ በሊዕኻዮ ሳቲስፋይድ ገብረካ ደይኮነ ጥራሕ ትሓስብ ዘለካ፣ በሊዕኻዮ ፎኪስ ነገር ዝገብረካ ክትሓስብ ኣለኪ። ኦኬ፣ እዚ ኸ እንታይ እዮም? ኣሕምልቲ ድዩ፣ ቬጅትቦል ብዙሓት ድዩ፣ ስብሕታት ዘይብሎም ነገራት፣ ማይ ምስታይ፣ ዋክ ምኻድ፣ ኣብ ገዛ ኮንካ ኤክሰርሳይዝ ምግባር፣ ቤቢ ሒዝኪ እንዳተዛወርኪ፣ እዚኦም ንሓንጎልኪ ፍረሽ ገብሩኺ፣ ጥዕናኺ ከዓ እንዳሓለኺ ትመፂ። ኦኬ፣ if anybody postpartum ዘለኽን ኣብዚኣ ሓራሳት ዲኽን ወይ about to have a baby, I want to encourage you to take care of yourself። ኣጆኻትክን፣ ዘይከውን ነገር የለን። Okay, I love you guys. Stay strong and be grateful that you are a mom. Thank you በልዮ ነቲ ነብስኺ። እግዚኣብሔር ካሪ ጌርኪ ቤቢ ደምጻኺ ዓብይ ጸጋ እዩ። ንዕኡ ሪማይንድ ግበርዮ ንነብስኺ። ኦኬ፣ እዚ ፊዚካል ከዓ ተቐያራይ ነገር እዩ። ሕጂ ረጊድኪ ድሕሪ 3 4 ወርሒ ትቕየሮ ነገራት እዩ። ስለዚ ኣእምን እዩ ሓፍተይ። ኦኬ።